ከመይ ትቕንዩ ተኸታተልቲ መደብ ኤቲዩብ፣ እንኳዕ ደሓን መጻኹም። ሎሚ መዓልቲ ከዓ ፍልይ ዝበለ ሓበሬታ ሒዘልኩም መፅእ ኣለኹ። እቲ ኤርትራዊ ጅግና ኣሌክሳንደር ኢሳቅ እዩ ዝብል ማለት እዩ። መን እዩ ኣሌክሳንደር ኢሳቅ? ኣሌክሳንደር ኢሳቅ ኤርትራዊ ኮይኑ ኣብ ሶልና ማለት እዩ፣ ኣብ ስቶክሆልም፣ ኣብ ስዊድን 1999 ተወሊዱ ማለት እዩ። ልክዕ ኣብ ሓደ ዓይነት ቦታ ማለት እዩ፣ ኤርትራዊ ሄኖክ ጎይቶም ዝተወልደሉ ማለት እዩ። ኣሌክሳንደር ድሓር ኣብ ንእሱ ዕድሚኡ ማለት እዩ ምስ ጋንታ ኣይክ ማለት እዩ፣ ወዲ 6 ዓመት ከሎ ማለት እዩ ኣብኡ እስታይ ጀሚሩ ትሬኒንግ፣ ከምኡ ከዓ ኣብቲ ናይ ዓበይቲ ከዓ ቀስ ኢሉ ማለት እዩ በፂሑ ማለት እዩ። እቲ ቀንዲ ግን ናብ ደረጃ እዚ ከብፅሖ ዝኸኣለ ንኣሌክሳንደር ሓደ እቲ ናይ ስዊድን ዕድላት ኣብኡ ምህላው፣ ካልእ ከዓኒ እቲ ዝዓበየ ማለት እዩ እቲ ናቱ ናይ ፃዕሪ ማለት እዩ። ከምኡ ከዓ እቲ ናቱ ኤርትራዊ መሰረት፣ ብፍላይ ከዓኒ እቲ ናይ ወለዱን ከምኡ ከዓኒ እቲ ሓያል ዝኾነ ናይ ኤርትራውያን ናይ ማሕበረሰብ ኣብ ስዊድንን ደገፍን ክኸውን ከሎ፣ ከምኡ ከዓ ኣወንታዊ ኣረኣእያ፣ ከምኡ ከዓ እቲ ሞራልን ክብርን ናይ ኤርትራዊ ባህልን እሱ ተደማሚሩ እዩ ናብ ደረጃ እዚ ክበፅሕ ኣኽኢልዎ ማለት እዩ። እቲ ቀንዲ ሕጂ ክስታይ ኮይኑ ዘሎ ማለት እዩ፣ ብዝሓለፈ ማለት እዩ፣ ብሰሙን እዚ ማለት እዩ፣ ኩዕሶ ክስታይ ነይሩ ፀወታ ማለት እዩ፣ ኣብ መንጎ ስዊድንን ግሪክን ማለት እዩ። ሕጂ ስዊድን 2-0 ተዓዊታ ማለት እዩ። ሕጂ ብዚ ምስ ተዓወተት ማለት እዩ፣ ፍሉይ ክስታይ መፂኡ ማለት እዩ፣ ኣብ ትዊተር ማለት እዩ፣ ኣብ ናይ ሶሻል ሜድያ መራኸብታት ማለት እዩ። ብዙሓት ደገፍቲ ናይ ኣርሰናል ማለት እዩ፣ በቃ እስታይ ክመፀሎም ንክስታይ ደልዮም ማለት እዩ፣ ንኣሌክሳንደር ኣብ ኣባል ወይ ከዓ ናይታ ጋንታ ኣርሰናል ክኸውን ማለት እዩ። ገለ ሕጂ ካብቲ ተፃሓፈ እንታይ እዩ ዝብል? "I beg Arsenal go for Isak." ኣርሰናል ስ ብዝተኻእለኩም መጠን ስ ንኢሳቅ ክስታይ ክተብሉልና እዮም ዝብሉ ዘለዉ። "What a player፣ ከመይ ዝበለ ንፉዕ ተፃዋታይ እዩ" ይብሉ። ገሊኦም ከዓ "Oh my days, we need to sign Isak in January" ይብሉ ኣለዉ። ገሊኦም ከዓ "በጃኹም ኮንትራክት ስታይ ውዕል ስግበሩ ኢኹም ንጥሪ ማለት እዩ ምስ ኢሳቅ" ይብልዎ ኣለዉ ማለት እዩ። ሕጂ ብጣዕሚ በቲ ናቱ ዝረኣይዎ ፀወታ ተደኒቖም ማለት እዩ። ሕጂ እዚ ከዓ ቀንዲ ማለት ንኤርትራውያን ከም ሓበን፣ ከምኡ ከዓ ንኤርትራውያን ዘይኮን ንኣፍሪቃውያን ከም ዓብዪ ሞራልን ዓብዪ ስታይን ስለ ዝኾነ፣ ኩላትና እንኳዕ ሓጎሰና። ኣሌክሳንደር ኢሳቅ ከዓ በዚ ዘለካ ክትቕፅልን ኣብ ቀፃሊ ከዓ ዓወት ከተመዝግብን ከዓ ንምነየልካ ብል ማለት እዩ። እዚ ይመስል ነይሩ ናይ ሎም መዓልቲ መደብና ማለት እዩ። ብዝተኻእለኩም መጠን ተኸታተልቲ መደብ ኤትዩብ ሳብስክራይብ ኣብ ምግባር፣ ከምኡ ከዓ ሼር፣ ላይክ ኣብ ምግባር ከዓ ኣይትሕመቑ ኢኹም። ብዝተኻእለኩም መጠን ሳብስክራይብ ኣብ ታሕቲ፣ ሼር፣ ላይክ ንመሓዙትኩም ማለት ካልእ ሓበሬታ ሒዘልኩም ስጋዕ ዝመፅእ ኣብ ቀፃሊ ማለት እዩ። ሰሰናይ የምነየልኩም ኣለኹ። ብሩኽ መዓልቲ ይግበረልኩም።